أرسط زنا ግብጽ ኢትዮጵያ ወደ ቀይ ባህርን ክትረክብ ከም ትሕግዝ አፍሊጣ ውድብ ወለዶ ትግራይ ወለዶ ነቲን ውሳኔ ቤት ምክር ፌደሬሽን ጠቅሱ ብብሔራዊ መረፃ ቦርድ ኢትዮጵያ ዝተመሓላለፈ ደብዳቤ ሕገ መንግስታዊ ብምባል ናብ ላዕለዋይ ቤት ፍርዲ ፌደራል ክሲ አቅሪቡ ኣብ ትግራይ ካብ ዝሓለፈ ወርሒ ጥሪ 2018 ዓመተ ምህረት ጀሚሩ አቅርቦት ነዳዲ ሙሉእ ከም ዝተቋረፀ ኤጀንሲ ንግድን ስደድን ትግራይ ገሊጹ زبلون خلوت حواريتاتن كنس معكم هنا سناي مكتاري هنا لهم ግብጽ ኢትዮጵያ ወደብ ቀይሕ ባሕሪ ንክትረክብ ከም ትሕግዝ አፍሊጣ ከም ዝፍለጥ ኢትዮጵያን ግብጽን ንብዙሕ ዓመታት ብዛዕባ ሩባ አባይ ክተሰዓምዓ ጸኒሐን እየን ሕዚ ግና እቲ ግድብ አባይ ኢትዮጵያ ሰሪሓ ስለ ዝወደቶ حز دما جبسي إثيوبيا مس جبسي تسمع مع التخوينا ويقول ربع أباي نجبسي وسطنا زبا أنت خوينو إثيوبيا ودب قيح بحري نكتركب جبسون أو قرن إثيوبيا كم تخونيا أن تقلت أزلهم إثيوبيا جبسن بزع ربع أباي حز اندحر تسمع معن نزمنات حزون أو زنورة زي مسمع مع حزي نفس بق درجة زب صحيو تباهل لهم أدي ستاندرد زي ناشنال كم زولو إلى زوج حبريتا إتجبسي إثيوبيا ودب قيح بحري نكتركب تحجز يزبلته بناي إيد أمريكا بريزيدنت دونالد ترامب كم زخانة قلت له ኣብ ትግራይ ካብ ዝሓለፈ ወርሒ ጥሪ 2018 ዓመተ ምህረት ጀሚሩ አቅርቦት ነዳዲ ሙሉእ ከም ዝተቋረፀ ኤጀንሲ ንግድን ስደድን ትግራይ ገሊጹ ናብ ትግራይ ብቦርሑ ካብ 12 ክሳብ 15 ሚልዮን ሊትር ዝቀርብ ዝነበረ ነዳዲ ወይ እውን ናፍጣ ካብ ለካቲት 2017 ዓመተ ምህረት ጀሚሩ እናነ ከብምጽኡ ናብ 850,000 ሊትር ናፍጣ ጥራሕ ከም ዝወረደ ብምሕባር ካብ ዝሓለፈ ወርሒ ጥሪ 2018 ዓመተ ምህረት ጀሚሩ ድማ ሙሉእ ከም ዝተቋረፀ ኤጀንሲ ንግድን ስደድን ግዝያዊ ምሕዳር ትግራይ ገሊጹ በዚ ምክንያት ድማ ስሩዕ ግልጋሎት ህዝብን መንግስትን ስራሕቲ መሰረተ ልምዓትን ምስላጥ ከም ዘይተኻለ አረጋጊጹ ኣብ ሸቀጣትን ግልጋሎታትን ናህር ዋጋ ብምስዓቡ መናወር ሕብረተሰብ ክኸብድን ንሪፈራል ሆስፒታል ዓይደር ሓዊሱ ዝተፈላለዩ ሆስፒታላትን ካልኦት ትካላት ሕክምናን ስሩዕን ሃንደበታውን ግልጋሎታት ሕክምና ክህብሉ ናብ ዘይኽእሉ ብርኪ ክበጽሑን ከም ዝገበረ እቲ ኤጀንሲ ገሊጹ ኣብ ትግራይ ኣብ ዘፈር ተዋፊረን ዝርከባ 93 ማዕከላት ነዳዲ ቀረብ ብምስኣነን ንከቢድ ክሳራን ዕዳን ከም ዝተሳጥሓን ኣብ ትሕቲአን ተቆይጽሮም ዝሰርሑ ዝነበሩ ሰራሕተኛታት ተበቲኖም ንማሕበራውን ቁጠባውን ቁልውላው ከም ዝተቃልዑ ኣፍሊጡ ስለዚ ድማ ናብ ትግራይ ኣቱ ዝነበረ ቀረብ ነዳዲ ሙሉእ ምቁራጽ ዘይፍትሓዊ ስለ ዝኾነ እቲ ውሳኔ ዳግማይ ተራእዩ ክዕረይን ብህፁፅ ነዳዲ ክቐርብን ኤጀንሲን ንግድን ሰደድን ግዝያዊ ምሕዳር ትግራይ ሓቲቱ ውድብ ወለዶ ትግራይ ወለዶ ነቲን ውሳኔ ቤት ምክር ፌደሬሽን ጠቅሱ ብብሔራዊ መረፃ ቦርድ ኢትዮጵያ ዝተመሓላለፈ ደብዳቤ ሕገ መንግስታዊ ብምባል ናብ ላዕለዋይ ቤት ፍርዲ ፌደራል ክሲ አቅሪቡ ውድብ ወለዶ ትግራይ ነዚ ክሲ ከቀርብ ዝተገደደ እቲ ቤት ምክር ፌደሬሽን ዝወፀ ብብሔራዊ መረፃ ቦርድ ኢትዮጵያ ድማ ዝተመሓላለፈ ደብዳቤ ሕገ መንግስታዊ ስርዓትን ስምዕ ፕሪቶሪያ ዝተሓሰ ስልጣን እውን ዘይብሉ ናይ ትግራይ ተወካሊ እውን ኣብ ዘይብሉ ዝተገበረ ሓደገኛ ውሳኔ እዩ ክብል እዩ ክሱ አቅሪቡ ዘሎ